سلام زخبركم تخاتلتي نحجها موك تيس حيزلكم متيلخو أوشتي 57 دقيقة ندا قلقسكو نتن 5 حطوطات كنودان كنفتنينا ندا قلقسكو سلزخونكم من البات قزي حاطرن نخلي موداتا قن أب قزينا خنودا كنفتنينا مالتي حابيرنا نكاتاتل موك تيس نجمرا لنا 57 سكند 57 دقيقة توسد نحمسة حطو مالتي درجة نحنت حطو حنت دقيق شو 10 دقيقة إكسترا لو أنا مالتي سو غلطي فنحن نبدأ لنا مالتي Okay. You are waiting to emerge at the junction. أب emerge مالت متسنبار مالتي زي emerge. أب junction متاوي مالت junction كا كنتسنبر نتسبل لنا. Your view is restricted by a parked vehicle. اتي view ناتنا اتي كرأينا زخيل سي تعاتي له زرقا سيرأينا نالو مالتي زي متاو restricted مالت متاو مالتي by parked vehicles. What can help you to see traffic on the road you're joining? أجي انتاك حجزنا خيل مور كرأينا تزرقاس انتاك حجزنا خيل يبلنا له so ندحر كنت انبرك لنا نام زرقا باركد مكاين عاطينا نام كرر زين خيل تخيرنا تنقبر كسنينا نقربنا لنشي نري كساب زرقاينا قسيلا نقرب مالتي أبزاح حجي مرجع هندلينا checking for traffic in your interior mirror يبلنا له أبتي ناوش مسات traffic check نقبر لنا which is نوع حجزنا كلني بدحرينا يزرقنا سنت mirror so إذا قداميتي أيتخولنا مالتي look for traffic behind you إذا أو نايتخولنا مهناتو بدحرينا ريناس نقدمينا زلوخ كرينا كلني making eye contact with other road users تبلنا لا مستيوم فيتنا زلو مستيوم بيمان زموتوي بتساقام بيمان نازير رأينا تخوينو بتساقام زلو عينا من اليوم نتن مكاين مالتي حلف كلنا خلو قلا يحجز خيام زبس حاجة زي مالتي لكن عوام ريلايك تكون تخلني عوام تمركز كا كيدي لما خاط كيدا تخلني خا مخناتو جيجا وسانيو كوسن سوس خلو بعدنا رينا كنوسنا لنا حجي أما رأس تسين كها هم تجبر نتا رابعتنا خدا reflection on traffic windows حجي تيا نام وداتا زلا reflection of traffic in windows window زخنا window هلو عفيتنا ወይ መካይን ህልዋ ወይ ካ ገዛውቲ ህሉ ኣብቲ ቤትሮ ነፀብራቅ ክንርኢ ንኽእል መካይን መፃ ኣለዋ የለዋን ወይ ባስቶብ ህሉ ኣብ ኮሚታት ክንርኢ ንኽእል ሕጂ እሱ ይሕግዘና ማለት እዩ ልዕሊ እትዮም ምስ ሰብ ርኢኻ ካብ ሰብ ተመርኪስካ ትኸዶ ሪፍሌክሽን ዝበለፀ ማለት እዩ ሶ ካብዚአን እዚ ዓይና ክንመርፅ Alright. When should you leave 2-second gap between your vehicle and the one in front? 2-second gap معسينا نقدف بلنا له قلت في لا قلت لكم يبزع أب نغض ترجع ما يزي هرم من حرار له مالتي قلت second نقدف أب ما يندهرم خلو 4 second نقدف دحرويت ترجع خوينا مالتي أب برد دحر كوينو 10 times 9 نقط سرقة نقدف مالتي which is 10 times 2 10 سكند مالتي هون الله اوكي 10 سكند نقدف عبرد so هجي انتهي لنا when should you leave 2-second gap between your vehicle and the one in front لنا الله عب نقط سرقة هنا خم نقبر مالتي when it's dry زيادة خون زلا مالتي تعمل صح so أبزي فوقي ندحر كوينو depends تسرقا wait ندحر كوينو 4 second هون أبزي ice 10 times which is 10 second هون when it's raining 4 second هون مالتي so تعمل سي when it's dry هون الله 2 seconds لزبلنا okay what should you do when you move off from behind a parked car لنا كاب دحري بارك زخونت مكينة كلمة موصاناس انتاي كنقبر لنا أبزلا مكينة اوكي سو نحنا خا أبز دحريا بارك كابزينا خنوص دلينا كمزي لنا خنوص حجي زاتا طويلة زلا تا مكينة مالتي انتاي كنقبر لنا بلنا له كبابينا بزنتا يالو كنرئ لنا بخبابينا كله كن موصانا
okay so use exterior mirrors only ብለና ኣሎ exterior ማለት ናይ ደገ መስትያት ማለት እዩ እሱ ጥራይ ራእዩ ብለና ኣሎ ካልአይቲ give a signal after moving off ድሕሪ ምስ ወፃና ሲግናል ግበር ብለና ኣሎ ምስ ወፃና እንታይ ኮነና ሲግናል ንገብር ሳልሰይቲ look around before moving off ቅድሚ ምብጋስና ካብታ ፓርክድ መኪና ብድሕሪያ ፅኒሕና ምሽ ቅድሚ ምውፃና ከባቢና ብምሉእ ቸክ ክንገብር ኣለና ቅድሚ ምውፃና ኾን ኣለዎ እሳያታ መልሲ ትኸውን እዚያ look around before moving off ሳልሰይቲ እንታይ ትኾን ኣላ ራብዒቲ ምርጫ look around after moving off ብለና ኣሎ ምስ ወፃኻ ቸክ ግበር ምስ ወፃና ንገብር እንዲና ወላ ምስ ወፃና መስትያት ንርኢ እንዲና መንፈሎ ገብረና ኣሎ ክንብል ግን እታ መልሳ ቅድሚ ምውፃና ኢና ዝያዳ ክንርኢ ዘለና ሰባት ገለ ማለት ምስ ወፃና ንገብሮ መኪና ፈሎ ትገብረና ኣላ ደላ ኢልና ኢና ሴንተር ሚረር ንሪእታ ናይ ውሽጢ መስትያት so መልሳ እንታይ ትኾን ኣላ look around before moving off alright what type of emergency vehicle is fitted with green flashing beacon ሕጂ green እንድሕር ኢልና green ናይ ዶክተር እዩ ዶክተርስ ካር ሕጂ እታ መልሳ ክነግረኩም እየ ኣብዛ ራብዒት ላ እዚኣ ማለት እዩ ናይ ዶክተርስ ካር green እዩ road fitter እዚኦም AA ገለ ወይ ከዓ RAC ኣብ ፅርግያ መኪና ዝዕርዩ ገለመለ እዚኦም እንድሕር ኣለዉ እዚኣ ሮድ ግሪተር እያትብል ዘላ ባይዘወይ ናይ ኣብ ፅርግያ ዝሰርሑ ዝኾኑ እንድሕር ኮይኖም ብጫ ፍላሽ ኢና ትገብር ናይ ትራክተር ናይ ዶዘር ናይ ቀሲለን ዝኸዳ መካይን ናብ ፅርግያ ዝሰርሓ ነዘን ሑፃ ዝነፅጋ ገለ እንድሕር ኮይነን ብምሉአን ሴን ብጫ ኣምበር ማለት እዩ እየን ዝገብራ ኣብዚኣ ማለት እዩ ሶ እዚኣ ኣይኮነትን መልሳ ፋየር ኢንጂን እዘን ናይ ኢመርጀንሲ እንድሕር ኮይነን ከዓ ኣምቡላንስ ወይ ቢምቦሪ ናይ ፖሊስ ገለ እንተኮይኑ ልክዕ ነዚ ሕብሪ እዚ ዝገብሮ ዘለኹ ሕብሪ ከምኡ ፍላሽ እናገበራ እየን ዝኸዳ ሶ ብሉ እንድሕር ኮይኑ ናይዚአን ብሉ ማለት እዩ ናይዚአ እውን ከምኡ እዩ ብሉ እዩ ዝኸውን ሕጂ እታ መልሳ ናይ ዶክተርስ ካር ግሪን እንድሕር ኮይና ናይ ዶክተርስ ካር ብሉ እንድሕር ኮይና ናይ ኢመርጀንሲ ሰርቪስ ናይ ፖሊስ ናይ ቢምቦር ገለ ማለት እዩ ኣራይ ሶ ዶክተርስ ካር ሓምሰይቲ ሕቶ you're driving in traffic at speed limit of the road በቲያ ብስፒድ ንኸይድ ኣለና ይብለና ኣሎ what should you do if the driver behind is trying to overtake ብድሕሪና ዘሎ መኪና እንድሕር ክሓልፈና ደልዩ እንታይ ክንገብር ኣለና ብድሕሪና ዘሎ መኪና ክሓልፈና ተደልዩ ካብተን ቅድሚና ዘለዋ መካይን ጋብ ንዕብዮ ጋዝ ግድፍ ኣቢልናስ ቁሩብ ዝሕል ንብል ማለት እዩ ሶ ሓሊፍና ቦታ ብቅድሜና ንገድፈሉ ለና ማለት እዩ እንድሕር ቀሪቦምና መሊስና ክንሃድም የብልና መሊስና ኢና ጋብ ንገድፍ ቀስ ንብል ቁሩብታይ ፍሬኖ ከይሓዝና ጋዝ ጥራይ ግድፍ ምስ ኣበልናዮ ዝሕል ክብላ መኪና ብቅድሜና ዘሎ ጋብ ይዓብሞ ሓሊፎምና ኣብቲ ቦታ ክኣትዉ ክብሉ ማለት እዩ ሕራይ ኣብቲ ምርጫ ክንከይድ ኢና accelerate to get away from the driver behind ካብቲ ድሕሪኻ ዘሎ መኪናስ ህደም ማለት ይብለና ኣሎ ንቕድሚት ገፅካ ጎይ ኣለና which is ልዕሊ ስፒድና ክንከይድ ኢና እንድሕር ከምኡ ጌርና ምክንያቱ at the speed limit of the road ትኸዱ ኣለኹም ኢልና ፀኒሑ ካብኣ ንኔው እንድሕር ጎይና ልዕሊ ስፒድና ክንከይድ ኢና ካልአይቲ ምርጫ keep a steady course and allow drivers behind to overtake ሱኢልካ ብዘለኻያ ቀፅል እንደገና at the same time ክሓልፍ ከኣፍቅደሉ ብለና ኣሎ ከምኣ እንድሕር ቀፂልና ብስፒድና እንድሕር ከይድና እሱ ነቲ ልዕሊ ስፒድ እዩ ይኸይድ ማለት እዩ እቲ ቦታ ክንዓፅዎ ኢና ሳብ ናይ ተኸውና ማለት እዩ ክልተና ኣይኮናን እዚአን move closer to the car ahead so the driver behind has no room to overtake ነታ ቅድሚኻ ዘላ መኪና ቅረባ ሽዑሱኻ ክቐረባይ ክሓልፍ ቦታ የብሉን ብለና ኣሎ እዚኣ እውን ኣይተኸውና ምክንያቱ ነታ ቅድሜና ተቐሪብናያ እሱ ቀርበናይ ክንቅርቀር ኢና ማለት እዩ wave the driver behind to overtake when it's safe ነቲ ብድሕሪኻ ዘላ መኪና ዌቭ ግበር ይብለና ኣሎ ብኢድካ ሕለፍ በሎ ሴፍ እንድሕር ኮይኑ ይብለና ኣሎ ሶ እዚኣ እውን ክትከውን ኣይትኽእልና ማለት እዩ እዛ ኣይትኸውና ሶ ካብ ኣርባዕተን ምርጫ ክትከውን ትኽእል ምናልባት እንድሕር ኢላ keep steady course and allow the driver behind to overtake እያ ክትከውን ማለት እዩ which is እዚኣ ማለት እዩ ንምንታይ ከማይ ኢልያ ነይራ ሕጂ
ብስፒድና እንዳኸድና ከለናስ ከነሕልፎ እንድሕር ኮይንና ምናልባት እቲ ጋፕ ኣይነዕብዮን ኣለና ማለት እዩ እቲ ተመራፂ ጋዝ ግድፍ ኣቢልና ቁርብ ድሕር ንብል እሞ እሱ ከዓ ሩም ይረክብ ብኸማያት እያ ኤክስ ጌርያ ፀኒሐ እዚኣ እዚኣ ክትከውን ካብ ኩለን ዝሓሸት መልስስ እያ ሕጂ ድሕር ተጠራጢርና ከምኡ ኢና ንገብር ኤክስ እናገበርና ኣለና ንኸይድ ምሽ ሽዑ ዝሓሸት ነወዳድር እዚኣ ክትከውን ትኽእል ኣለና እዚኣ ኤክስ ከይገበርና ኣለና ንሓልፍ ከምኡ ጌርና ንወዳድር ማለት እዩ right so keep steady course and allow the driver behind to overtake okay what information is found on a vehicle registration document ብለና ኣሎ ኣብቲ vehicle registration document ናይታ መኪና registration document ማለት እዩ እንታይ ክንረክብ ንኽእል ብለና ኣሎ so the date of MOT date ናይቲ MOT ማለት ዓመታዊ ቼክ ዝገብራሉ መዓስ ምዃኑ ክንረክብ ንኽእል ብለና ኣሎ registered keeper እዚ vehicle registration document ማለት እታ ምስታ ናይታ መኪና V5C ማለት እንዲ ሕጂ V5C መን ዋና እታ መኪና እንታይ ዓይነት እያ ገለ ማለት እዩ ሓዳሽ መኪና ምስ ገዛእናስ ብስምና ኦውነርሺፕ ናብ DVLA ሰዲድናስ ብስምና ከም ዝመፅእ ንገብሮ ወረቐት እሱ እዩ ሕጂ ኣብኡ ኸ እንታይ ኢና ንረክብ ዋና ኣመን ምዃኑ ኢና ንረክብ registered keeper ማለት እዩ ካብዘን ሰለስተ MOT ኣብ ከምኡ ኢኮና ንረኽቦ type of insurance cover ታሳልሰይቲ ምርጫ ማለት እዩ ኢንሹራንስ ምስ ምንፁ ዘተኣሳስረ የብሉን service history details እዚ እውን ኣብቲ ካር ማኑዋል ናይታ መኪና መፅሓፍ ምስኣ ዝመፅእ service history record ትገብረሉ ኣብኡ ኢና ንረኽቦ registered keeper ትኾን ኣላ መንሳ ማለት እዩ alright what should you do if a driver pulls out of a side road in front of you causing you to brake hard ብለና ኣሎ what should you do if a driver pulls out of a side road ካብ ውፅእ ኢሉ ካብ ንእሽተይ ፅርግያሲ ውፅእ ኢሉ እንድሕር ኣብ ቅድሜና እትዩስ እንታይ ክንገብር ኣለና ይብለና ኣሎ ብሬክ ከም ንሕዝ እንድሕር ጌርና ሓንቲ መኪና ውፅእ ኢላ ኣብ ቅድሜናስ ብሬክ ከም ትሕዝ ጌራትና ኣላ ማለት እዩ ካብ ንእሽተይ ፅርግያ ንሕና ብዓቢ ፅርግያ ክንከይድ ንፀንሕ ኣለና ማለት እዩ እንታይ ክንገብር ኣለና ከምዚ ኩነታት ቀስ ኢልና እዚ ምሕራቕ ገለ መለ ምንፅራፍ ገለ ዘይኮነሲ ወይ ቢብ ገለ ከየበልና ተረጋጊና ይኸዱ ፀገም የብሉን ኣትዮም ግን ካብ ኮነ ፀገም ይኸዱ ካብ ዓዋዊልካ ወይ ሓሪቕካ ናብ ሓደጋ ካብ ምእታው ማለት እዩ ሕራይ ሕጂ እንታይ ኢና ንገብር ቀዳመይቲ flash your lights to show your annoyance ይብላ ኣሎ ሕርቃንካ ከተውፅሲ መብራህቲ ፍላሽ ግበር ብለና ኣሎ እዚኣ ኣይትኸውነ ignore the error and stay calm እቲ ጌጋ ዝገበሮ ሸለል ኢልካሲ ተረጋጋእ ማለት እዩ እዚኣ ትኸውን እዚኣ መሳ እዚኣ overtake as soon as possible ይብለና ኣሎ ሽው ኢልካ ሕለፎም ብለና ቀልጢፍካ ሕለፎም ብለና ኣሎ እዚኣ እውን ኣይትኸውነ sound your horn to show your annoyance ቢባብል ሕርቃንካ ንኸተውፅእ ወይ ንኸተርእዮም ይብለና ኣሎ ኩሉ ግዜ መልሲ ክንምልስ ከለና ዝሓሸ ዝወሓሰ መልሲ ኢልና ኢና ንምልስ ከምዚ ሕረቕ ተቆጣዕ ገለ ወይ ጉየ ገለ ከምኡ ምርጫ እንድሕር ኣሎ ኤክስ ጥራይ ክንብሎ ኣለና ማለት እዩ ሕራይ መልሳ እንታይ ትኾን ኣላ ignore the error and stay calm how can driving alcohol affect your ability to drive alcohol ምስታይሲ እንታይ ከመይ ይፀልወና ንዓቕምና ናይ ምዝዋር ዓቕምናስ ከመይ ይፀልዎ ብለና ኣሎ affect መፅላዊ ማለት እዩ ability ኻ ዓቕሚ ማለት እዩ alcohol እንድሕር ሰቲና ከም ዓያሹ ኢና ንቕይር ስፒድና ንጎይ ከም ዘለና ይርዳእናን እዩ ሪኣክሽን ናትና ዝኾነ ነገር ቀጢፍና ነግብሮ መልሲ ክንህብ ኣይንኽእል ኢና ሪኣክሽንና ስለው ይኸውን ንዝኾነ ሓደጋስ ከም ሓደጋ ይንሓስቦን ኢና ማለት እዩ ሕራይ ናብቲ ምርጫ ንኺድ your ability to judge speed will be reduced ስፒድካ ክንደይ ትኸይድ ኣለኻ
ከፍልጠካ ዝኽእል ዓቕምኻሲ ይጎድል ይብለና ኣሎ ወይ ክትግምግሞ ዘኽእለካ ዓቕምኻስ ትጎድል ይብለና ኣሎ ሬዲስ ምጉዳል ማለት እዩ ሶ እዚኣ ቅንዕቲ መልስያ your reaction will be faster ጌጋ ብኣንጻርያ እዚያ reaction ግብረ መልሲ ምሃብ ማለት እዩ reactionና slower እዩ ዝኸውን እዛ your reaction will be slower ተዝኸውን እሳ መልሲ ምኾነት ነይራ ካልኦት መልሲ your awareness of danger will be improved ሓደጋስ ኣፍልጦ ናይ ምሃብ ዓቕምኻስ ይመሓየሽ ይብለና ኣሎ እዚኣ እውን ኣይትኸውንና እዚኣ ኢምፕሩቭ ዘላ ሬዲስ ነይራ ተትኸውን መልሲ ምኾነት your confidence will be reduced እዛ ሬዲስ ምጉዳል ማለት እዩ ኮንፊደንስካ ኣይጎድልን እዩ ካዳ መሊሱ ይውስኽ so your confidence will increase ነይራ ተትኸውን እዚኣ መልሲ ምኾነት so ሕጂ your ability to judge speed will be reduced መልሳ ትኾነላ ተቐዳመይቲ ማለት እዩ alright what should the driver of the car approaching the crossing do ሕጂ crossing ማለት ዝመሳገር ኣጋሪ እቲ the drive of the car ካ እታ መኪና ብዝናሃለት እንታይ ክገብር ኣለዎ ብለና ኣሎ ኣብዚ ሰብ ይፅበ ኣሎ ክሰግር so ንዕኡ ርዩ እንታይ ክገብር ኣሎ slow down and prepare to stop ቀሲሉ ዶ ክብል ትኽእል ኣለዎ ማለት እዩ so zebra crossing ስለዘሎ ናብተን ምርጫ ንኺድ drive through quickly ይብለና ኣሎ ቀልጢፍካ ሓለፍ ክኸውን ኣይክእልኒ ሰብ ፅበ ስለዘሎ ማለት እዩ ሰግር ኣሎ slow down and get prepared to stop ብለና ኣሎ እሳ ትኸውን መልሳ ምክንያቱ ዶ ክብል ኣለዎ ዜብራ ስለዝኾነ sound your horn ቢባብል ብል ኣሎ ኣይከውንኒ continue at the same speed እዚ ኸ ኣይከውንኒ ማለት እዩ ክንሃርሞ ኢና እንድሕር ጎይና so መልሳ እንታይ ትኾን ኣላ slow down and get ready to stop ቅልጥፍ ኢለ የንብቦ ኣለኹ ምክንያቱ 40 ገለን ደቂቕ ተሪፈናን ኣለዋ ኣብ ግዜ እንተን 50 ሕቶ ክንውድአን ስለ ዘለና ማለት እዩ so slow down and get ready to stop you are approaching a red light at a puffin crossing ብለና ኣሎ ሕጂ እቲኦም ክሮሲን ሓደ ፑፊን ኣሎ ትራፊክ ላይት ማለት እዩ ክሮሲን መሳገር ኣጋሪ ሓደ ፔሊካን ኣሎ ሓደ ቱካን ኣሎ እዚኣ ሳይክል እንኮላይ ክሰግሩላ ዝኽእሉ ማለት እያ እዚኣ ካ ሰብ ሰጊሩ ምስ ወደአስ ይስገር ብሓፂሩ ካብ ቀይሕ ናብ ብጫ ምስ ኮነት ካብ ብጫ ስቑኢላ ፍላሽ ትገብር ሰብ ሰጊሩ ወዲኡ ተኾይኑ ስቑኢልካ ስገራ ማለት እዩ so እዚኣ ፑፊን ከዓ ሰንሰር ኣለዋ ጠዊቖማ ፔደስትርያን ምስ ጠወቕዋ ቀይሕ ትቕየር ሰጊሮም ከይወድኡ ናብ ግሪን ኣይትቕየርን ዲቴክት ትገብሮም እዩ ሰንሰር ይርኦም ይበሎ ንበሎ ማለት እዩ so you are approaching a red light at a puffin crossing ብለና ኣሎ ኣብ puffin crossing red light ኣሎ ንቐርብ ኣለና approach ምቕራብ ማለት እዩ approach ምፅጋዕ ማለት ንፅግዖ ኣለና እቲ pedestrian crossing pedestrians are on the crossing ብለና ኣሎ pedestrian ኣጋር ማለት እዩ ሕጂ ነፍሲ ወከፍ ትርጉመልኩም ኣለኹ ገሊኹም ኣዚኹም ስለትሽገሩ እዛ pedestrian ኣጋር ማለት እዩ pedestrians are on the crossing ይሰግሩ ኣለዉ when will the red light change እታ red light ማዕስያ ናብ ግሪን ትቕየር ብለና ኣሎ ፑፊን puffin crossing ሰንሰር ስለዘለዋ እቲ ሰብ ሙሉእ ከይሰገረ ካብቲ ፅርግያ ጠቕሊላ ናብ ግሪና ትቕየርና so ናብ ምርጫ ንኺድ when you start the ቀዳሚት ምርጫ ማለት እዚኣ when you start to edge forward onto the crossing ናብቲ መሳገር ኣጋር እዚ ንበሎት መሳገር ኣጋር ቅርብ እንድሕር ኢልካ እያ ትቕየር ብለና ኣሎ which is ጌጋ ማለት እዩ when a driver from opposite direction reaches the crossing በዚ ሓደ ዝመፅእ መኪና ኣብቲ መሳገር ኣጋር ክትበፅሕ ከላ እያ ትቕየር እዚኣ ናብ ግሪን ትብለና ኣላ which is ጌጋ ሳዋላ ከማ ኮነትን when the pedestrian have cleared the crossing እቲ ሰብ ሰጊሩ ምስ ወደአ እያ ትቕየር ብለና ኣሎ which is እዚኣ ታቕንዕቲ መልሲ so እዚአን ክልተ ኤክስ ይርአን እዚኣ ክሊር ሰጊሩ ምስ ወደአ እያ ትቕየር ራብዒቲ when the pedestrian push the button on the far side of the crossing እቲ መሳገር ኣጋር እቲ ሰብሲ ሰጊሩ ነታ በቲ ሓደ ዘላ እታ ትጥዋቕ ማለት እዩ ንዓኣ ምስ ጠወቓ ይብለና ኣሎ እዚኣ እውን ኣይኮነትን ሰውታ መልሲ when the pedestrians have cleared the crossing ሰጊሮም ምስ ወድኡ እያ ናብ ግሪን ትቕየር ማለት እዩ ፔሊካን ነይራ ትኸውን እታ መሳገሪት ኣጋር ፔሊካን ክሮሲን ነይራ ትኸውን
معاس ناب جرين تغير ሰብ ይስገራ ይስገር ግዜ ቆፂራ 10 ሰከንድ ገለ ኸውን ግዜ ቆፂራ ናብ ፍላሽን ኣምበር ትغيር እሳ ከዓ እንታይ ማለታ እቲ ሰብ ሰጊሩ ወዲቱ ኮይኑ ሕለፍ ማለት እዩ ኣረ ሶ እዚኣ ማለት እዩ when pedestrians have cleared the crossing. Okay, what should you do if a doctor prescribes drugs that are likely to affect your driving ብለና ኣሎ ሕጂ እቲ መታን ክርዳእና ቅድም ሓንቲ ሰንተንስ እዚኣ ክሳብ እዚኣ ነተርጉማ ሽዑ ነዛ ካልአይቲ ላይን ከዓ ንትርጉማ መታን ብሓንሳብ ከይድ ተሓዋሰና ፕሬስክራይብ እዚኣ ማለት ዶክተር ዝፅሕፈልካ ዝዘልካ መድሃኒት ማለት እዩ ድራግ ከዓ መድሃኒት ማለት እዩ ኤኒዌይ ሕጂ እቲ ዶክተር ሲ ድራይቪንግካ ንዓቕምና ድራይቪንግካ ዝፀሉ መድሃኒት እንድሕር ኣዚዝልካስ እንታይ ክትገብር ኣለካ ብለና ኣሎ እዛ ሕቶ እዚኣ ምስ በለና ጥራይ መልሲ ኣብ ሓንጎልና ክመፅእ ዘለዎ ቶታሊ ክንዝውር የብልናን እንተተኻኢሉ ማለት እዩ ክንዝውር የብልናን ወይ መሰተ ሰቲና ጠቕላላ ክንዝውር የብልናን ወይ ድቃስ ተመፂና ጠቕላላ ክንዝውር የብልናን ወይ መድሃኒት ተወሲድና ዝፀልወና ተኮይነ ድራይቪንግ ጠቕላላ ክንዝውር የብልናን ከምኡ ጥራይ ክንምልስ ኣለና ሃረ ሶ ቀዳመይቲ ሕቶ get someone ምርጫ ማለት እዩ get someone else to drive ብለና ኣሎ እዚኣ ክትከውን ትኽእላ ምክንያቱ ካልእ ሰብ ኣብ ፀሓኒ ትብል ካብ ንስኻ ትዝውር እንድሕር ድራይቪንግ ዝፀሉ መድሃኒት ወሲድካ እንዳኸድካ ከለካ ወይ ድቅስ ትኽእል ወይ ዘይተስተውዕለሉ ነገራት ሲ ዶንጊኻ ግብረ መልሲ ትህበሉ ማለት እዩ ሓደገኛ ይኸውን avoid driving on motorways ሕጂ ካብዘን ምርጫ ቅንዕቲ ምኾነት ግን እዚኣ ካብዘን ምርጫ እዛ ቀዳመይ ስለ ትበልፅ እዚኣ ክንገድፋ ኢና ብሓፈሻ ጠቕሊልካ ምውዝዋር ሲ ኣወግድ ከምኡ እያ እታ መልሲ ማለት እዩ ምክንያቱ ካልእ ሰብ ኣብ ፀሓኒ ትብል ስለዘለካ እዚ avoid ምውጋድ ማለት እዩ never drive at more than 30 miles per hour እዚኣ ኣይትኸውልና ልዕሊ 30 ትዘውር ተቕሊልካ ክዘውር የብልካ ናታ መልሲ only drive if someone is with you ሰብ እንተለካ ጥራይ ትዘውር እዚኣ እውን ክትከውን ኣይትኽእልና ምክንያቱ ሰብ እንተለካ ውስ ይኮነን ክዝውር ባዕልካ ትዝውር ንድሕር ኣለካስ ክዝውር የብልካን ማለት እዩ Okay, ተመልሲ get someone else to drive ትኾናለ What circumstances require you to notify the driver and vehicle license agency which is DVLA ማለት እዩ ኣብ ከመይ ኩነታት እዚ circumstance ማለት ኩነታት ማለት እዩ ኩነታት ጥዕናኻ ክኸውን ገለ ማለት እዩ ኣብ ከመይ ኩነታት ኢኻ ንDVLA ከተፍልጦም ዘለካ ዝኾነ ክትነግሮም ዘለካ ብለና ኣሎ ዝኾነ ኣብ ጥዕናኻ ገለ መቀየራት እንድሕር ኣሎ ክንነግሮም ኣለና ማለት እዩ Okay, when your health affects your driving እዛ ቀዳመይቲ ክትከውን ትኽእላ when you have work abroad እዛ ቀዳመይቲ እንታይ ትብላ when your health affects your driving ጥዕናኻስ ንድራይቪንግካ ዝፀሉ እንድሕር ኮይኑ ወይ ትሓምም ወይ ገለ ወይ ትስበር ገለ ከምኡ ተኮይኑ ማለት እዩ when you have to work abroad ኣብ ደገ ኣብ ወፃኢ ሃገር ክሰርሕ እንድሕር ደሊኻ ዝበል ሓንቲ ዘተኣሳስር የብሉን when you lend your vehicle to someone ንሰብ እንድሕር መኪናኻ ተለቅሕ ኣለኻ እዚ እውን ወላ ሓንቲ ዘተኣሳስር የብሉን ምሱ when your vehicle needs an MOT certificate እዚ እውን ዘተኣሳስር የብሉን MOT ተደሊኻ ከድካ MOT ትገብራ እምበር DVLA ዘንግር የብልካን ማለት እዩ alright so when your health affects your driving what can you do to help prevent tiredness on a long journey okay prevent ምክልኻል ማለት እዩ tiredness ድኻም ማለት እዩ journey ጉዕዞ እዩ what can you do to help prevent tiredness on a long journey ኣብ ነዊሕ ጉዕዞ ሲ እንታይ ክንገብር ኣለና ካብ ድኻም ክንገላገል ወይ ክንከላኸል ድኻም ክንከላኸል ይብለና ኣሎ which is ሓፃር መልሲ ኮፍ ኢልካ ምዕራፍያ ኣብ ብውሕስ ቦታ ከይድካ ትድቅስ ሽዑ ሪፍሬሽ ኮይንካ ትምለስ ጉዕዞካ ትቕፅል ሕጂ ቀዳመይቲ ምርጫ complete the journey without stopping ደው ከይበልካ ትጉዕዞ ወዳእዮ ከምኡ ተኮይኑ ድቃስ ክመፀና እንድሕር ደኺምና ኣለና ካልአይቲ take regular refreshment breaks ስሩዕ ዝኾነ መነቃቅሒ ዝኸውን ዕረፍቲ ውሰድ ማለት እዩ so እዚኣ ክትከውን ትኽእል play loud music in the car ዓዋቢልካ ሙዚቃ ወልዕ ብለና ኣሎ ስቲል ዓዋቢልና ሙዚቃ ወልዕና ካብ ድኻም ክገላገለና ይክእልኒ
eat large meal before driving ኣግጂፍካ ምግቢ ብልዕ ብለና ኣሎ እዚ ኸዓ ጌጋ ምክንያቱ ኣግጂፍካ ተበሊዕካ መሊሱ ይድቃስ ዝመፀካ ማለት እዩ ኦኬ what should the driver of the gray car be specially aware of እዚኣ ኣብ ማእኸል ዘላ እዚኣ ግሬይ ካር ማለት እዩ እንታይ ክጥንቀቕ ኣለዎ ብለና ኣሎ በዚ ፓርክድ መካይን ኣለዋ በዚ ከዓ ገዛውቲ ኣሎ እንታይ ክንፅበ ንኽእል ኣብ መንጎ እዚአን መካይን ወይ ሃንደበት ማዕፆ ከፍቶ ክእላ ወይ ቆልዑ ክኣትዉ ክእሉ ወይ ብናይ መኪና ክትመፀና ትኽእል ወይ ቆልዑ ኣብቲ ፅርግያ ክፀንሑ ክእሉ ሳይክል ትመፅእ ገለ እንታይ ክጥንቀቕ ኣለዎ ብለና ኣሎ እንታይ ክህሉ ይኽእል ኢልናስ ተጠንቀቕና ኣሎ ክንፀንሕ ንኽእል ነገር እንደሊ ካብዚ ምርጫ ኦኬ ዶር ኦፐኒንግ ኦን ፓርክድ ካርስ ተኽእሎታት ኣሎ ማዕፆ ክኸፍቶ ሃንደበት ማለት እዩ እንተን ተፀጊዐን ዘለዋ መካይን ፓርክ እየን ዘለዋ uneven road surface ዘይጥጡሕ ፅርግያ ወላ እንተሃለወ ብዙሕ ቅድሚና ስለዝኾነ ክንርአና ዘይጥጡሕ ፅርግያ እንድሕር ኣሎ ማለት እዩ ትራፊክ ፎሎዊንግ ቢሃይንድ ብድሕሪና ፎሎ ትገብረና መኪና ተላ እንታይ መፀገም ይብሉ ትራፊክ ባይዘወይ ትራፊክ ማለት ተን መካይን ማለት እዩ ብድሕሪና ዘለዋ መካይን ይኹና ብቅድሚና ዝንቀሳቐሳ መካይን ማለት እዩ ትራፊክ እዚኣ ተኸውና ኢምፕቲ ፓርኪንግ ስፔስ ጥሩሑ እንድሕር ኣሎ ብፀጋም ወላ ሓንቲ እንታይ እውን ድራይቭ ኢልና ፀሉ ይኮነን doors opening on parked cars ንገብራ ማለት እዩ you are invited to a pub lunch ኣብ ፓብ እንታይ ባህል ተዓዲምና ኣለና ምሳሕ ተዓዲምና ኣለና ፓብ ሕጂ ነቶም ዘይትፈልጥዋ ቤት መስተ ገለ ቤት ብልዑል መስተን ገለ ከምኡታት ማለት እዩ what should you do if you know that you will have to drive in the evening ምሸት እንድሕር ክዝውር ምዃንካ ፈሊጥካስ እንታይ ክትገብር ኣለካ ኣብለና ኣሎ ሕጂ እታ መንቀሊታ መበገሲታ ነገር ኣብ ፓብ ኢኻ ኣብ ቤት ብልዑልን መስተን ኢኻ ተዓዲምካ ናብታ መስተ እንዳታ ምኻድ ሕጂ እንታይ ክትገብር ኣለካ ክዝውር እንድሕር ኮንካ ኣብለና ኣሎ ሕጂ ብርእስና እንታይ ትመፀና ኖ ድራይቪንግ ክንዝውር የብልናን ክንዝውር ተኸይና ከዓ ክንጣዕሚ የብልናን ክዝውር ምዃንካ እንድሕር ፈሊጥካ ኣብ ኢቭኒን ምሸት ወዲኻ ድሕሪ ምሳሕ ማለት እዩ ክዝውር ምዃንካ ተፈሊጥካ ጠቕላላ ክሰቲ የብልካን ማለት እዩ ካብዛ ምርጫ ንኸይድ ሕጂ don't drink any alcohol at all ቀዳሚቲ እዛ ትብለና ኣላ ውፅኢት ዝሰያተውን መልሲ ጠቕላላ ክሰቲ የብልካን ካልአይቲ eat a hot meal with your alcohol drinks ውዑይ ምግቢ ብላዕ ምስቲ መስተ ብለና ኣሎ ውዑይ በሊዕኻ ስቲል ውዑይ በሊዕኻ ይስከርኒ ማለት ኣይኮነን avoid mixing your alcohol drinks ሓዋዊስካ ይትስተ ዝያዳ ከይትሰክር ማለት እዩ ዝኸውን have some milk before drinking alcohol ፀባ ሰተ ቅድሚ መስተ እዚ እውን ክኸውን ኣይክእልኒ ኣልኮል ነዚአን ኩለን ኤክስ ንገብረን ጠቕላላ ክሰቲ የብልካን ማለት እዩ don't drink any alcohol at all ትኾናላ ማለት እዩ መልሳ you are driving a car fitted with automatic transmission ማለት automatic መኪና ማለት እዩ እቲ ጊር ቦክስ እቲ ጊር ናይ automatic ማለት እዩ when would you use a kick down ማለት ሕጂ automatic ለቃኻ ማኑዋል او automatic ልባዕሉ ዝቕየር ኮይኑ እምበር ጊር ኣለወን ሕጂ ክቕየር ከሎ ሃንደበት እንድሕር እንዳኸድና ከለና ብናህሪ ንኣብነት ጋዝ ረጊፅና ዘይክትከለልና ትኽእላ ሃንደበት ረጊፅና ተገዲፍናዮ ኣትሪርና ናብ ዝተሓተ ጊር ኣውቶማቲክ ልትቕይሮሞ ባዕላ ሽዑ ክትጎይ ትኽእል ዝተሓተ ጊር ማርሻ ማለት እዩ ዝሓየለ እዩ ኣብ ዓቐበት ንኣብነት እንዳኸድና ከለና ብማኑዋል ናብ ዝተሓተ ቀይር ኣቢልናስ ክንጎይ ንኽእል ኣብ ኣውቶማቲካ ቀልጢፍና ርግፅ እንድሕር ኣቢልናዮ ናብ ዝተሓተ ባዕላ ቀልጢፋ ተቐይሮሞ ጎያ ከዓ ትከደልና ትኽእል መጉየይ ኢና ንጥቀመሉ ማለት እዩ ኣክሰለሬት መበሪ ቀዳመይቲ ምርጫ ኣክሰለሬት ኪክ ልብለና ኣሎ ስራሕ ትከውን ካልአይቲ to brake progressively ምስ ብሬክ ኣይኮነን ተኣሳሰር to engage cruise control ማለት ንዕኡ ጠቢዕካ ጋዝ ከይገበርካ ዘኽይድ
ቴክኖሎጂ ማለት እዩ to improve fuel economy ምስ ኢኮኖሚ ዝተኣሳሰረ የብሉን ቀልጢፍካ ጋዝ ረጊፅካ ምኻድ ማለት ንኣክሰለሬት መግበር ማለት እዩ ናራይ ቀዳሚት ትኾን ኣላ what must you do if poor health affects you driving ትብለና ኣሎ poor health ናይ ብሕማም ገለ ማለት እዩ እንድሕር ናይ ምዝዋር ዓቕምና እንድሕር ፀልወና ኣሎ ሲ ሓሚምና ገለ እንድሕር ኣለና ማለት እዩ እንታይ ክንገብር ኣለና ብልና ኣሎ ክንዝውር የብልናን እዚኣታ መልሲ ክትከውን ትኽእል ሕጂ ንርኣያ እንተ ምርጫ avoid using motorways ኣብ ሞተርዌይ ብሓፈሻ ምቲ ምዝዋር ይኸውን ትኽእል እምበር ንሞተርዌይ ጥራይ ኣይኮነን inform licensing authority ሓራይ poor health እንድሕር ዝኾነ ሕማም ተጠቂዕና ኣለና ወይ ነዊሕ ድዩ ወይ ገለ ክንነግሮም ኣለና ነቶም ላይሰንስ ኣውቶሪቲ DVLA ማለት እዩ ዓንቲ ወይ መፃትና ነራ ተሕልቶ ታሕቶ መፃትና ነራ ነዚኦም ማዓሲና ንነግሮም ትብለና ነራ እንድሕር ኣዚና ሓሚምና ኣለና ንምዝዋር ፀልወና ተኮይኑ እቲ ሕማምና ክንነግሮም ኣለና ኢንፎርም ሎካል ፖሊስ ምስ ፖሊስ ዝበል ሓንቲ ርክብ የብሉን እሱ ድራይቭ ኤልዌስ ድራይቭ ኣካምፓኒድ ምስ ሰብ ኮይንካ ዘውር ኣካምፓኒድ ማለት ሰብ ምሳኻ ኮይኑ ምኻድ ማለት እዩ እዚኣ እውን ኣይኮነትን ኢንፎርም ላይሰንስ ኣውቶሪቲ ትኾን ኣላ ማለት እዩ you have been overtaken by a long heavily loading lorry ይብለና ኣሎ ብሓንቲ ከቢድ ፅዕነት ዝተፃዕነት በጣሕ ተሓልፈና ኣላ what should you do if it's taking a long time for it to overtake ነዊሕ ግዜ ይወስደላ ኣሎ ንክትሓልፈናስ እንታይ ክንገብር ኣለና ብለና ኣሎ ቀልጢፋ ምታን ክትሓልፈና ቀስ ክንብል ኣለና ምርጫ ንኺድ ስሎው ዳውን ትብለና ኣላ ንስያ ክትከውን ስፒድ ኣፕ እንድሕር ስፒድ ወሲኽና መሊሱ ነዊሕ ይወስደላ ክትሓልፈና ማለት እዩ ቼንጅ ዳይሬክሽን ናብዚ ሓሰብናዮ ንዓልና ንጥወን ኢና ሆልድ ዩር ስፒድ እቲ ስፒድ ከም ዘለናዮ ክንከይድ ኣለና ትብለና ኣላ ከም ዘለናዮ ተኮይኑ ከዓ ነዊሕ ክወስደላ እዩ ትሓልፈልና ማለት እዩ ስሎው ዳውን ትኾን ኣላ መንሰ what's likely to happen if you use a hands-free phone while you're driving ሕጂ what's likely ማለት ተኽእሎታት ምህላው ማለት እዩ happen ምዃን እንታይ ክኽወን ይኽእል ወይ እንታይ ከጋጥም ይኽእል if you use hands-free phone hands-free ማለት ብኢድና ከይሓዝና ብብሉቱዝ ኮኔክት ጌርና ማለት እዩ እንድሕር እንዳተዛረብና እንድሕር ንኽእል ኣለና ማለት እዩ እንታይ ከጋጥም ይኽእል ሕጂ እታ ውድድር ብኢድካ ሒዝካን ከይሓዝካን ኣይኮነን ትውድድር ሃንድስ ፍሪ ብብሉቱዝ ኮኔክት ጌርካን ጠቕላላ ሞባይል ከይተዛረብካን እያታ ውድድር ማለት እዩ ሃንድስ ፍሪ ፎን ብኮኔክት ጌርና እንድሕር ንኽእል ኣለና እንዳኸድና ከለና ኣቐልቦና ክስረቕ ይኽእል እዩ ናብቲ ምርጫ ንኺድ attention ማለት ኣቓልቦ ማለት እዩ ዳይቨርት ምስራቅ ማለት እዩ ኣቓልቦና ክስረቕ ይኽእል it will divert our attention it will increase your concentration increase ምውሳኽ ማለት እዩ concentration ኣተኩሮ ማለት እዩ ኣተኩሮና ውስኽልና እዚኣ ጌጋ ምክንያቱ ንዛረብ እንተለና ኣቓልቦና ክስረቕ it will improve your road safety it will improve your safety improve ምምሕያሽ ማለት እዩ ሴፍቲና የመሓይሸልና ትብለና ኣላ ጌጋ ምክንያቱ እንዳደወልና ንኸይድ ስለዘለና ኣይትብለልናና it will reduce your view እዚኣ እውን ኣሳ ኮነት reduce ምጉዳሊ view ከዓ እቲ ንሪኦ ቅድሜና ማለት እዩ እቲ ንሪኦስ ክጎድልና ኣይክእልን ብቴሌፎን ብምዝራብናስ ክጎድል ኣይክእልኒ መልሳ እንታይ ትኾን ኣላ it will divert your attention you are about to drive a car መኪና ክንዝውር ተቐሪብና ኣለና ዳርጋ ክንዝውር ኢና ማለት እዩ what should you do if you can't find the glasses you need to wear እንድሕር ዳቢሳ ዘድልየና ተኮይኑ ብሕጊ እሞ ከዓ እታ ዳቢሳ ተሲእናያ እንታይ ክንገብር ኣለና ዌል ክንዝውር የብልና ናታ መልሲ ትኾን ሕጂ ኣብ ምርጫ ንኺድ borrow friends glass ናይ ዓርክና ግላስ ተጠቐም ብለና ኣላ ኣይትኸውንና ምክንያቱ ንዑ ዝተኣዘዘሉ ንዓና ዝተኣዘዘልና ዲግሪ ወበይኑ ስለ ዝኸውን okay find a way of getting home without driving ከይዘወርካ ክትከለሉ ትኽእል መገዲ ድለት ብለና ኣላ drive home at night so that the lights will help you
بجزء مش هتزور مبرات حجزك drive home slowly keeping to quiet roads كاسيل كاب quiet تخونة سرقاقيد زعونا تخونة so قالتي find a way of getting home without driving تخونة لا مالتي what's the main hazard you should be aware of when following this cyclist لا نزا سايكل زيا ندحر فولو جيرنا يادا ندحر عنا خير لنا انتاي تي كاندي حذر روي حدغا خاطونا زخيل يبلنا له سو معطته تخفيتنا ابنت تاعتونا تخيلا وي غدغاد ندحر له قدميا وي امن ندحر له قدميا نابانا غصا خاطو تخيلا سو ناب مريجا نخيد the cyclists may get off and push their bike ወሪዶም ክደፍዋ ክእሉ ብለና ኣሎ the cyclists may move to the left hand and dismount ናብ ፀጋም ከይዶም ክወርዱ ካብ ሳይክሎም ክወርዱ ክእሉ እዮም ብለና ኣሎ the cyclists may wish to turn right at the end of the road ብለና ኣሎ ኣብ መወዳእታ ፅርግያ ሰማን ጥቆ ይኽእል ብለና ኣሎ መወዳእታ ፅርግያ ይረአየና ኣሎ ብዚ anyway የማን ድሕር ኮይኑ ክጥወቱ ኮይኑ ከዓ ክንርአየና ርሑቕ ስለ ዘሎ እቲ ጃንክሽን ግን ሳውና ትኸውና the cyclists may swerve into the road swerve ማለት ጥዊ ክብል ይኽእል እዩ ማለት እዩ ሰሳት ትኾናላ cyclists may swerve into the road you are approaching a zebra crossing نقرب علينا zebra crossing مساجر أجر مالتي نقرب علينا what should you do if pedestrians are waiting to cross نحر كساجر تصبلوس انتهي نقبر علينا بلنا له so انتهينا نقبر سب نحر تصبلو كنا تطون نبل alright قدامك مرجع slow down and prepare to stop كنا قسيلنا دو كبل ندالو لنا بلنا له use your headlight to indicate they can cross headlight flash مبراتي حلوفو الناس نقبر لما لنا بلنا له زخنا مقبر عيد give way to older and infirm people only عبيتي سبعت قلا قدامنا نعم تراي حابلنا له كم يكونني wave at them to cross the road حلوفو كنا بالنا بيدنا بلنا له كمون أكون كنا تطوينا نبل سجارو مبال حد جناي هاي the conditions are good on and dry كنا تنايت ترجع مالتي ما يلنجله أي تلقينا له dry ولا نقص له when should you use the 2-second rule معاشنا 2-second rule نتقام له يبلنا له 2-second rule كابكل مينا زي لامكينا كل 2 ريحقنا كنقو عزالنا مالتي okay so when checking your gap from the vehicle in front gap كاب كل مينا زي لامكينا gap كنمتع لنا check نخنقبر ساعة مالتي before using the mirror signal maneuver routine is mirror signal maneuver ማለት ቀድም አንጎለታት መጥዋይና ነጥቀመሉ ሩቲን ሳኮነ ተመልሲ when traffic lights change to green traffic light green መስኮነ ይብለናል ዞና ይኮነ before restarting the engine after it has stalled መኪና መስጠፋትናስ ቀድም የምትሳና እንደገና ይብለናል ዞና ይኮነትን ማለት so when checking your gap from the vehicle in front when should you update your vehicle registration certificate تبع V5 تخونالا معسينا update نقبرها بلنالو اندحر address كايرنا وي مكينانا تشيتنا ياقلا اكوميتاتينا نقبرو نغيل okay when your vehicle needs an MOT بلنالو قداميتي MOT مس vehicle registration زرحبه بلن when you move house بلنالو okay when you have collision تتقاجينا ولا حنتركبه بلن when you pass your driving test zone تتأساسر يقولون so مالتي so مسي one net مسي address مسو زخون تي نابنت زخون نجا موضعت تتقاطعنا بتي أدراشانا نتا مكينا أدراشا سلسودوا تبغى تعط خير أنا نوح تغيرنا لا وسخ يزخير حجتي registration certificate كل جزء بأدرسنا خونا له was covered by third party insurance انتاي covers هون third party مالت
መኪና ናትና መኪና third party insurance ዘለዋ ነታ ዝሃረምናያ መኪና ጥራዮም ዘዕርዩ ነታ ናትና ያዕርዩዋን እዮም so fire damage to your vehicle ንመኪናና ሓዊ ድሕር ነዲዳ flood damage to your vehicle بحصير ንመኪናና ያዕርዩኒ third party damage to your vehicle ዝውን ኣይኮነን damage to other vehicles ካልእ መኪና ድሕር damage ጌርና ይካቨር ዝኸውን third party ንኹሉ ካቨር ዝገውን ንመኪናና ንመኪናኦምን ካቨር ዝገብር comprehensive ይባሃል okay when will a new car need its first MOT test ሓንቲ መኪና ሓዳሽ እንድሕር ኮይና ድሕር 3 ዓመት MOT ትገብር ንኣፍልጦ so when is 3 years old 3 ዓመት ምስ ገበረት ያቆም ትደሊ ማለት እዩ ሳብ 3 ዓመት ኣይድልያኒ okay when is 7 years old when is 1 years old when is 5 years old 3 ዓመት ያተኸውን መልሳ ማለት እዩ why are place names painted on the road surface ኣብ መሬት ንምንታይ እቲ place names ንኣብነት በርሚንግሃም ዝብል ፅሕፈት ህሉ ማንቸስተር ዝብል ፅሕፈት ህሉ ኣብ ላይን ማለት እዩ ንምንታይ ኣብኡ ዝፅሓፍ ብለን ኣሎ so ካብ ፈለማ ኣብ ላይንና ነታ ንክንፀንሕ እዩ ኣብ ማንቸስተር ትብል ላይን ንሕራላ ኣነ ማንቸስተር ስለ ዝቕመጥ ማንቸስተር ትብል ላይን ክሕዛለኒ ካብ ፈለማ ማለት እዩ ሕረ so to restrict the flow of traffic ብለን ኣሎ ነቲ flow ነቲ traffic ንዑ restrict ምግባር ብለን ኣሎ ኣይተኸውና እዚያ to help you select the correct line in good time so ኣብ ግዜኻ ተቕንዕቲ ላይን ንምሓዝ ብለን ኣሎ to prevent you from changing lines line ካብ ምቕያር ንክከላኸለልና ብለን ኣሎ ኣይተኸውና to warn of oncoming traffic ብቅድሜና ዘሎ traffic ንክጠንቀቐና ብለን ኣሎ ኣይተኸውና okay to help you select the correct line in good time okay how can you make sure that satellite navigation with satnav ታ ቶም ማለት እዩ ታ map ኣብ ቅድሚት ዝገብርዋ system doesn't distract you when you're driving ሳስ ከይትርብሸና ወይ ንዓ እንዳጠወቕና እንድሕር ንኸይድ ኣለና ኣብ ሓደጋ ንኣቱ ኣለና መዓስያ እሳ ከይረበሸትና ክንኣቱስ ከመይ ጌርና ንገብር ይብለና ኣሎ ብሓፂሩ እሳ ዲስትራክት ንኸይትገብረና ጠጠው ኢልና ኢና ሰት ክንገብራ ዘለና ፈለማ ፖስት ኮድ ኤቲና ንብገስ ማለት እዩ alright so only set the destination when you're lost مستفاخ ጥራይ ፖስት ኮድ እትዎ ማለት እዩ destination ትንበጽሓሉ ቦታ ማለት እዩ set before starting the journey ቅድሚ ምብጋስካ set ግበሮ እዚ ማለት ኩሉ ኣማዓራሪኻ ጀምር ማለት እዩ ፖስት ኮድ ካቲኻ ኣድረስ ካቲኻ turn it off while you're driving in built up areas a busy town village ገለመለ ክንበጽሕ ከለና ጥፋ ያብለና ኣሎ choose a voice that you find calming ዘረጋግእ ድምፂ ግበር ብለና ኣሎ እዚኣ እውን ኣይተኸበልና so መልሳ set it before starting a journey on a road where trams operate which vehicles will be most at risk from the tram rails ሕጂ ካብ ናይ ትራም መገዲ ናይ ትራምን ፅርጋና መካይንን ብሓንሳብ ዝኸደኦ መገዲ ኣይኖቴን ካብዚአን ኣብ ሓደጋ ክትኣቱ ትኽእል ወይ ነየነይቲ እዩ ኣዝዩ ሓደገኛ ብለና ኣሎ so ንኣፍልጦ ኣብዘን ትራም ዘይብሉ ከተማታት ተቐመጡ ማለት እዩ ናይ ትራምን መካይንን ብሓንሳብ ዝኸደኦ እንተኮይነን እቲ ናይ ትራም መገዲ ዓሚቕ ስለ ዝኾነ ኣብቲ ናይ ሓፂን ሳይክል ብኡ እንድሕር ትኸይድ ኣላ ጎማ ብኡ ክቕርቀር ይኽእል እዩ so ከተውድቖም ትኽእል ወይ ሸተት ከብሎም ትኽእል ንሳይክል እዩ ሓደገኛ ንመኪና ፀገም የብሉን ንሎሪ ፀገም የብሉን ንባስ ፀገም የብሉን so ንሳይክል እዩ ሓደገኛ ማለት እዩ who is legally responsible for ensuring that the vehicle registration certificate is uploaded to vehicle registration certificate V5 ዝበልና አንቶይ መን ሕጋዊ ሓላፍነት ዝወስድ ናታ ማለት ይብለና ኣሎ so እቲ vehicle registration keeper እቲ ሓላፍነት ዝወስደላ ማለት እዩ so registration keeper እዚኣ ትኾን እቲ ዋና ማለት እዩ ናይታ መኪና your insurance company ሕጂ ንኣብነት መኪና ሒዚ ኣለኹ ብስመይ ኣይኮነትን ናታ ኣይኮነን ዋኒናይ እንድሕር ተዘይኮይና እቲ ሓላፍነት
ሕጋዊ ሓላፍነት ዘለዎ እቲ ናይ ብሓቂ ዋና እዩ ኣነ ተኻርያ ተለኹ እናተይ ኣይኮነን እቲ V5 ማለት እዩ ናይቲ ዋና እዩ ኦኬ ሶ ኢንሹራንስ ካምፓኒ ብለና ኣሎ ቬክል ሕጂ ንኣብነት ቶዮታ ተኮይና ናተይሲ ማኒፋክቸረር እቶም ቶዮታ ካምፓኒ ይኮኑን እታ ላይሰንስን ኣውቶሪቲ DVLA ከዓ ይኮኑን ማለት እዩ ሌጋሊ ሪስፖንሲብል ናይዚ ቬክል ሬጅስትሬሽን ሰርቲፊኬት እቲ ዋና እዩ ማለት እዩ ሬጅስትሬሽን ኪፐር You are on a long motorway journey ኣብ ነዊሕ ናይ ሞተርዌይ ጉዕዞ ኣለና What should you do if you start to feel sleepy ድቃስ እንድሕር መፂናስ እንታይ ክንገብር ኣለና ብለና ኣሎ ሓፃር መልሲ ጠጠው ኢልና ክንዕርፍ ኣለና So drive faster to complete the journey sooner ቀልጢፍካ ክትውድኦ ጉዕዞ ብለና ኣሎ Stop in on the hard shoulder ኣብ hard shoulder ደዋ ይበሃልኒ ንክንዕርፍ ኣብ ደው ኢልካ ዕርፍ ብለና ኣሎ play music እዚ እውን ኣይከውልኒ leave the motorway and stop in a safe place so ካብ motorway ወፂና ኣብ safe place ደው ክንብል ኣለና ንዕርፍ ማለት እዩ What should you do as you approach this cyclist ብለና ኣሎ ናብዚ ሳይክሊስት እንዳቀረብናስ እንታይ ክንገብር ኣለና የማን ክጥወየ ብለና ኣሎ የማኑ ኢዱ ዘርጊሑ ማለት እዩ so ቀስ ኢልና ክጥወ ክንፅበዮ ኣለና ብድሕሪኡ so ቀዳመይቲ ቀዳመይቲ ማለት እዩ ከይተረዳእና ጠቢቅያ እዚኣ ትኸውን መብራህቲ ወልዑ ብለና ኣሎ ፍላሽ ላይትስ እትኸውልና እዚኣ review engine engine run ኣብሎ ብለና ኣሎ እዚኣ እውን እትኸውልና try to overtake before the cyclist gets to the junction ቀልጢፍካ ሕለፎ ቅድምታ junction ምብፅሑ ብለና ኣሎ እዚኣ እውን እትኸውልና ማለት እዩ alright Your insurer will issue you with an insurance certificate item insurance certificate ክህቡና እዮም ብለና ኣሎ When must you produce the document for inspection ማዕሲና እዚ document ምስ ተሓተትና ነቕርቦ ብለና ኣሎ So when your vehicle is having an MOT test MOT ክትገብር ከላ ምስ ተኣሳሰረ ይብሉን ፖሊስ እንድሕር ሓቲትና ኢና ንሪኦም ነታ ኢንሹራንስ ከም ዘለና ማለት እዩ ክንሸጣ ከለና የድልናኒ ካብ ጥቕሚ ወፃኢ እያ ክንብል ከለና የድልናኒ ማለት እዩ Alright, when police ask us for it. What should you do as you approach this bridge? ናብዚ ብሪጅ እዚ ናብዚ ቢንቶ ዝቕድሚ ምቕራብናስ እንታይ ክንገብር ኣለና ብለና ኣሎ ሕጂ እቲ ፅሕፈት oncoming vehicles in the middle of the road ብለና ኣሎ ብማእኸል ክመፃ ክእላየን መካይን ብለና ኣሎ so ስለዘይረኣየና በዚ ቀስ በዚ ከይከልና ስለዘይረኣየና ቀስ ኢልና ኢና ክንቀርብ ዘለና so slow down ብለና ኣሎ ጊር ምቕያር ምትእስሳር የብሉን ትሕሳራት ምኻድ ወይ ናብ ማእኸል ምእታው ትእስሳር የብሉን so ቀስ ኢና ክንብል ዘለና ማለት እዩ Do you need a plan to rest? A plan rest stops when you're planning a long journey ነዊሕ እንድሕር ንጓዓዝ ኣለና ሲ ንዕርፈሉ ቦታ ካብ ፈለማ ፕላን ክንገብር ኣለና ዶ Yes ፕላን ክንገብር ኣለና ነዊሕ እንድሕር ኮይኑ You should plan to stop every half an hour ኣፍርቂ ሰዓት ከለ ዘይኮነስ ግን regularly ኣብ ዝደኸምናሉ ገለ ማለት እዩ ነዳዲ ምስ ወዳእና ጥራይ ዘይኮነ regular stop self concentration regular stop ስሩዕ ዝኾነ ዕረፍቲ ኮንሰንትሬት ንገብር ወይ ኣቓልቦና ኣብ ፅርግያ ክኸውን ይሕግዘናይ ኖ ብለና ኣሎ የስ ይመልሱ ኦኬ What should you expect if you see this sign ahead? እዚኣ እንድሕሪናያ ፃዕዳን ፀሊምን ሽራጥ እቲ ፅርግያ ናብ ፀጋም ገፁ ዕፅፍ ይብል ኣሎ ማለት እዩ በዚ እንድሕር መፂና ቀልጢፉ ይዕፀፍ ኣሎ ከምዚ ሻርፕ ዝኾነ ምዕፃፍ ይዕፀፍ ኣሎ ማለት እዩ ኦኬ The road will bend sharply to the left ናብ ሌፍት እዩ እዚ ኣንፈቱ ናብ ሌፍት ስለ ዘሎ ናብ ዝገፁ ከምዚ ኢሉ ስለ ዘሎ ናብ ሌፍት ይብለና ኣሎ Road will go steep uphill ንዓቐበት ይብለና ኣሎ እዚ ጌጋ እዩ Road will bend sharply to the right ናብ right ኣይኮነን Road will go downhill ከዓ ናብ ቁልቁለት እውን ኣይኮነን እዚ ናከምዚ ተዝኸውን ከዓ ናብ ራይት ሻርፕ ዕፀፍ ኣሎ ንበለና ማለት እዩ ኣንፈቱ ነው ተዝኸውን so ደቂቕ ትኸይድ ስላ ይቕልጥፍ ኣለኹ መታ ናብ ግዜኣ ክንውድእ You're driving on a wet road ኣብ ጠልቀ ፅርግያ ንዝውር ኣለና What should you do if you have to stop your vehicle in an emergency ኣብ emergency እንድሕር ደው ክንብል ዘለና እንታይ ክንገብር ኣለና ብለና ኣሎ so
emergency ዶ ክንብል ድሕሪ ደሊና ክልቲኡ ኢድና ካብቲ ስቲሪንግ ክንፈልዮ የብልናን okay so apply the parking brake and foot brake together እዚ ሸተት ኢላ ክትከይታ መኪና ኣይኮንኒ select reverse gear እንድሕሪት ክንገብሮ የብልናን keep both hands on the steering wheel እዚኣ ትኸውን ክልተ ኢድና ኣጥኒዕና ክንሕዞ ኣለና give arm signal እዚኣ ኣይኮነትን ማለት እዩ بيدنا ملكة مباراة ليناني so keep both hands on the steering wheel you're following a slower moving vehicle the دحر كسب المكان خير لنا what should you do if there is a junction just ahead on the right junction هرالو قدمنا ناب right مالتي ده هنقبر لنا بنالو so accelerate quickly to overtake before reaching the junction قلتيفكا accelerate قبر بنالو قوي حاوزح أكونني slow down and prepare to overtake on the left بنالو بتساقام قلتيفكا تحلف بتساقام كاسيل كاس بتساقام تحلف تدالو بنالو okay كغلطف قبل قروب عبتها ساي تغاقل له you're following a slower moving vehicle تدحرك أسب المكان خير لنا what should you do if there is a junction just ahead on the right بيمانا junction دحرالاس انتهي نقبر لنا يبلنا له so انتهينا نقبر كسابتا junction تبتح كنحالف كنفتن يبلنا دحريعة مس حالفنا إنا كنبتح زلنا مالتي so تعملسا consider overtaken only consider overtaken when you pass the junction تخون على ملتي الملسا alright حجي قلتيفا ملس قبله تعدى أتخيط سزيلا you're in one way street and want to turn right where should you position your vehicle when there are two lines one way دخلنا خلنا يمان كنت ودلينا أبي position قبرا لنا مكينانا كل تلاين دحرالو so one way ندحر كوينو أبي ماينا position نقبرا in the left hand line أب تساقام لنا له in either line depending on the traffic أب زخونا line زيكونا أب يمان ترينا نخون just left center line زاونا تخونا in the right hand line أب تا يمانيتينا نقبرا مالتي alright why should you never wave people across the pedestrian crossing نمتاينا pedestrian crossing ندحرالوس حلوفو كنو بلوم زين خل بيدنا بخالق ميزا مكينة كتهرموم سلا تخل alright another vehicle may be coming yeah زيادة منسا they may not be looking ذكر إناون نقول yes زعمت كنت خيلا كنا على درينا الدحر they may not be ready to cross it's safer for you to carry on كتسلي safe تهون يبدنا له they may not be looking كي رأينا زي رأينا تلو حلو فهون بلوين خيلنا anyway ولا تبلنا يوم it doesn't make sense another vehicle ግን ካለ መኪና መጻት አርማም ስለንخلينا ሆም ዘን ነበር ማለት ኦኬ እዛ ሳይን ዚያ ነመና ብለናሎ እዛ ዳይመንድ ዚያ ናይ ትራም ትራም ድራይቨር ማለት ሶ ናይ በታሐ ኮነትን ናይ ባሳ ኮነትን ናይ ትራም what should you do if the driver of the red car arrows do what should the driver of the red car arrow do ተአራው ምልክቱ ዘሎ مكينا انت حقبر على وبنا لون سو نزل سبك صبي له حساب سجر wait for the pedestrian in the road to cross جيت مل سنتراي كريك ما مالتي كسجر على نزل تراي تاع ساعات مقرد ما خوينا درجه you are on the 3 line motorway اب 3 line the low motorway لنا how should you overtake a slow moving lorry in the middle of the line if it is showing أما أخذ كوينا نزع ساين زيا ملكتنا زلا لوري إنت هنقبر لنا يبدنا له so زيا بتساقام حلوفو تبلنا له نبزع ملكتا بتساقام حلوفو تبلنا له so بتساقام كنحلف لنا مالتي approach with care and overtake the on the left of the lorry يبدنا له تقدميتها ملسا مالتي okay you take some cough medicine ناي سعال مدهاني توسينا لنا بعرق هذا بكمالتي what should you do before driving your car انت هنقبر لنا قدمي مزوارنا جيب عرقنا ندريبنا مس دكتور شك نقبر لنا
ወይ ከዓ ክንዙር የብልናን ማለት እዩ drink with some strong coffee 1 hour before driving check the level to see if the medicine will affect you driving እቲ ምልክት ናይታ መድሃኒት ቸክ ክንገብረልና እንድሕር ንፀልወና ኮይኑ ድራይቪንግ ማለት እዩ What should you do if you can't see clearly behind when you reverse? እንድሕሪት ክንከይድ ከለና ሪቨርስ እንዴት ሮ እንዳኸድናስ ክንርኢ ዘይንኽእል ተኾይና እንታይ ክንገብር ኣለና ብለና ኣሎ ወይ ሰብ ንሓትት ያ ትኸውን ሰብ ንሓትት ረኣዩልና ኢልና ማለት እዩ ዝበለፀት መልሲ ኣብታ ቅድሚት እንድሕር ኣላትና እቲ ካልእ ብዙሕ ኣገዳሲ ይኮነን ግን ቸክ ንገብር እታ ግዜ ተኸይድ ስለ ዘላ ንዓኻ ምልሰያ as someone to guide you What legal requirements must be met by a newly qualified driver? ሓድሽ ዝሓለፈ ብሕጊ እንታይ ክገብር ክኽእል ኣለዎ ዝብለና ኣሎ ሓድሽ ዝሓለፈ ተምሃራይ they must have valid motor insurance እዚ ግዴታ እዩ ኢንሹራንስ ግዴታ ክህልዎ ኣለዎ they may display L plate እዚ ኣድልኒ must be accompanied ምስ ሰብ ክዙር ኣድላይ ይኮነን ስእሊ ከዓ ስእሊ ገለ ይብላ ኣሎ they must have new photograph taken for ስእሊ ከዓ የድልዮምኒ ንሓድሽ ላይሰንስ ማለት እዩ so insurance ግን ግዴታ ክህልዎም ኣለዎ what does it mean if your insurance policy has excess of 500 ኣብ ኢንሹራንስና excess 500 እንድሕር ጌርናሉ ማለት እሱ ንሕና ንኸፍሎ መኪናና ተታሃሪማ ዝተረፈ ከዓ እቶም ኢንሹራንስ ከፍልዎ ማለት እዩ so you will be paid the insurance company will pay the first እዛ ይኮነትን your vehicle is insured for value of እዛ ይኮነትን እዚኣ እያ ትኸውን ሳልሰይቲ you will have to pay the first 500 ساعتن قدامت 500 تخفل مالتي okay so what do the line along center of the line mean بنالو hazard إذا ملكتنا سالسيت تكون على ملسا زي مالتي you want to overtake a tractor what should you do بنالو stay behind wait till clear view مالتا was the tractor flashing amber light بنالو اوكي اود اخوان تاغزي حجي كده هيوات نخرينا حنت حتو تريفانيرا كونتينيو نغبراينا اوكي تحنت حتو دي ملسكوا تريفا سو 49 هيوات نلا مالتيو كغلص غزي سيزوداخو